ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራዊት ተዋሳኢት ዊንታ ገብረእግዚኣብሄር ካልኣይ ደረጃ ምሓዛ፣ ብሊንከን ናብ ኣብይ ኣሕመድ ዝቐንዐ ዘቕረቦ ጻውዒት፣ ኦባሳንጆ ምስ ዶክተር ደብረጽዮን ምርኻቡን ውግእ ዘሎ ሓድሽ ሓበሬታታትን ኣብ ኬንያ ቀሪቡ ዘሎ ሓድሽ እማመ ሕግን ካልእን ዘድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራዊት ተዋሳኢት ዊንታ ገብረእግዚኣብሄር በታ ኣብ ቴሌቪዥን ኤርትራ እትመሓላለፍ ዘላ ተኸታታሊት ፊልም ማጨሎ ብዝተላበሰቶ ገጸ ባህርን ብዘርኣየቶ ናይ ምውሳእ ብቕዓትን በቲ ኣብ ቡርኪና ፋሶ ዝመደበሩ ንኣፍሪቃውያን ተዋሳእቲ ዝሽልም ሳቲጉ ዝበሃል ትካል ሽልማት ተሓጽያ ምስ መሳርሕታ ኣብቲ ስነ ስርዓት ምሽላም ንምርካብ ናብ ቡርኪና ፋሶ ጌሻ ድሕሪ ምጽናሕ ሕጂ ኣብቲ ትወዳደረሉ ዝጸንሐት ክፍሊ ካልኣይ ደረጃ ሒዛ ከም ዘላ ተገሊጹ። ኣብቲ ኣብ ምዕራብ ኣፍሪቃ እትርከብ ሃገረ ቡርኪና ፋሶ ዝተኻየደ ስነ ስርዓት ምሽላም ዊንታ ንካብ ኣይቨሪ ኮስት ዝመጸ ኣክሰል ትሬሳን ካብ ሴኔጋል ዝመጸ ኣሰና ቲያምን ተወዳዲራ እያ ካልኣይቲ ወጺኣ ዘላ። ኣብ ኣፍሪቃ ቀዳማይ ወግዓዊ ምብጻሕ ዘካይድ ዘሎ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣብ ቀርኒ ኣፍሪቃ ብፍላይ ድማ ኣብ ኢትዮጵያ ዘሎ ዘይምርግጋእ ቀንዲ ትኹረት ሃገሩ ምዃኑ ተዛሪቡ። ብሊንከን እቲ ኣብ ሰሜን ኢትዮጵያ ተወሊዑ ዘሎ ናብ ካልኦት ከባቢታት ዝላባዕ ዘሎ ኲናት ዘስዓቦ ሓደጋን ኢትዮጵያ ካብ ተጠቃምነት ዕድል ኣግዋ ክትወጽእ ዝተወሰነ ውሳነ መንግስቲ ኣሜሪካን ብዝምልከት መብርሂ ሂቡ ኣሎ። ኣንቶኒ ብሊንከን እቲ ኣብ መንጎ መንግስቲ ኢትዮጵያን ሓይልታት ትግራይን ዝካየድ ዘሎ ኲናት እንዳሰፍሐ እንድሕር ዝቕጽል ኮይኑ እታ ሃገር ሓደጋ ምብትታን ከንጸላልዋ ዝገብር ምዃኑ ኣተሓሳሲቡ። ንሱ ኣብ ዘረብኡ ወሲኹ ክልቲኦም ወገናት ንጸገማትና ፍታሕ ዝኸውን ወተሃደራዊ ስጉምቲ እዩ ኢሎም እንተሓሲቦም ኲናት ዝሰፍሓሉ ኩነታት ኢና ክንርኢ። እዚ ኸኣ ንኢትዮጵያ ናይ ምብትታን ዓቕሚ ኣለዎ ኢሉ ክዛረብ እንከሎ ሃገሩ ኣሜሪካ ኸኣ እዚ ሽግር ከይመጽእ ነቶም ብፍሉይ ልኡኽ ሕብረት ኣፍሪቃ ኦሉሰጉን ኦባሳንጆን ፕሬዚደንት ኬንያ ኡሁሩ ኬንያታን ዝግበሩ ዘለዉ ጻዕርታት ዘተ ትድግፍ ምህላዋ ኣመልኪቱ። ንሱ ወሲኹ እቶም ኣብ ኲናት ዝርከቡ ወገናት ተኹሲ ደው ብምባል ኣፈላላዮም ብዘተ ክፈትሑ እዮም ዝብል ተስፋ ከም ዘለዎ ገሊጹ ኣሎ። ብጀካዚ ኣንቶኒ ብሊንከን ብዛዕባ እቲ ኢትዮጵያ ኣብ ቀረባ እዋን ካብቲ ኣሜሪካ ንዝተወሰነ ሃገራት ኣፍሪቃ እትህበን ፍርያታ ናብ ኣሜሪካ ብናጻ ቀረጽ ክሸጣ ዘኽእለን ዕድል ኣግዋ ምእጋዳ ኣመልኪቱ ኣብ ዝሃቦ መግለጺ ግህሰት ሰብኣዊ መሰላት እትፍጽም ሃገር ካብ ስምምዕ ኣግዋ ተረባሒት ክትከውን ከም ዘይትኽእል ብምግላጽ እቲ ውሳነ ትኽክለኛ ከም ዝኾነ ኣረዲኡ። ንሱ ወሲኹ ነዚ ኢና ሰብኣዊ ሓገዝ ክባጽሓሉ ዝኽእል ኣገባብ ክፍጠር ኣለዎ እናበልና ንመሰሎም ጠጠው ንብል ዘለና። ብቐንዱ ግን ንመራሕቲ እታ ሃገር እዩ ዝምልከት። ኩሎም ወገናት ኣፈላላዮም ፖለቲካዊ ፍታሕ ክረኽብሉ ኣለዎም። ንህዝቦም ሓላፍነት ዝወስዱ ንሳቶም እዮም ክብል ኣሜሪካ እቲ ዝወሰደቶ ውሳነ ቅኑዕ ከም ዝኾነ ተዛሪቡ። ኣንቶኒ ብሊንከን ብኻልእ ወገን ምስ ማዕከን ዜና CNN ገይርዎ ኣብ ዘሎ ቃለ መሕትት ኣብይ ኣሕመድ ከም መራሒ እታ ሃገር ሓላፍነቱ ክስከም ኣለዎ። ኩሎም ወገናት ግጭት ከቋርጹ ክሰርሕ ኣለዎ። እቲ ዘሎ ብድሆታት ከኣ ወተሃደራዊ መፍትሒ የብሉን። ወተሃደራዊ ግጭት ነታ ሃገር ናብ ዕንወት ንህዝቢ ድማ ናብ መከራ ዝወስድ መንገዲ እዩ ብምባል ኣብይ ኣሕመድ ጎንጺ ክቋረጽ ብሓላፍነት ክሰርሕ ጻውዒት ኣቕሪቡ ኣሎ። ትማሊ ኣብ ዝነበረ ዜናታት በዓል መዚ ሲቪል ኣቪዬሽን ሕቡራት መንግስታት ኣሜሪካ ሓይልታት ትግራይ ናብ ኣዲስ ኣበባ ይጉስጉሱ ኣብ ዘለውሉ ግዜ ኣብታ ከተማ ዝርከብ መዕርፎ ነፈርቲ ካብ መሬት ብዝትኮስ ኣጽዋር ነፈርቲ ንሓደጋ ከይቃልዓ መጠንቀቕታ ኣቕሪቡ ዝነበረ ኮይኑ ሕጂ ግና ሲቪል ኣቪዬሽን ኢትዮጵያ ነዚ ዝነጸገ መግለጺ ኣውጺኡ ኣሎ። እቲ በዓል መዚ ሲቪል ኣቪዬሽን ኢትዮጵያ ኣብ ዘውጽኦ መግለጺ ኣብ ውሽጢ ኢትዮጵያ ኣብ ዝኾነ ክፋል ናይ በረራ ጸገማት ከም ዘየለ፣ ኣብዚ እዋን ከኣ ኣብታ ሃገር በረራታት ውሑስ ከም ዝኾነ፣ እቲ ብገለ ወገናት ተዘርጊሑ ዘሎ ናይ መጠንቀቕታ መልእኽታት ከኣ መሰረት ዘይብሉን ጠቕሊሉ ተጻራሪ ሓበሬታን እዩ ክብል ነቲ ናይ ኣሜሪካ መጠንቀቕታ ነጺጉ ኣሎ። ብጀካ እዚ እውን እዚ በዓል መዚ ናይ ኢትዮጵያ ውሕስነት መዕርፎ ነፈርቲ እታ ሃገር ንምርግጋጽ ኩሉ ዝከኣሎ ይገብር ከም ዘሎ ሓቢሩ። ከም ዝፍለጥ ኣሜሪካ ነቲ ኣብ ኢትዮጵያ ዝርከብ ኩነታት ኣመልኪታ ናብ ዜጋታታ ተደጋጋሚ ናይ ጸጥታ መጠንቀቕታ ዘመሓላለፈት ኮይና፣ ትማሊ ድማ ንመዕርፎ ነፈርቲ ኣዲስ ኣበባ ኣመልኪታ ናብ ተሳፈርትን ፓይሎታትን ዝቐንዐ መጠንቀቕታ ኣመሓላሊፋ ነይራ። ካልእ መንግስቲ ኢትዮጵያ ናብ ኣርባዕተ ዓበይቲ ዓለም ለኻውያን ማዕከናት ዜና ናይ መጠንቀቕታ መልእኽቲ ሰዲዱ። በዓል መዚ ሜድያ ኢትዮጵያ ሰዲድዎ ዘሎ መልእኽቲ ናብ CNN፣ ሮይተርስ፣ ኣሶሽየትድ ፕረስ፣ BBCን ኮይኑ፣ ኣብቲ መልእኽቲ ከኣ እቶም ማዕከናት ናይ ሓሶት ዜናታት ብምስራሕ ምንእኣስ ኣወንታዊ ተራ መንግስቲ ኣብ ቅልውላው ትግራይ፣ መንግስቲ ንምግብን ዓመጽን ከም መሳርሒ ኲናት ምጥቃሙ፣ ነቲ ሕጊ ናይ ምኽባር ስርሒት ከም ዓሌት ጽንተት ምቕራቡ፣ ንምስሊ መራሒ ሃገር ኣብ ዓለም ለኻዊ መድረኻት ብምድዋን ኣብ ልዕሊ ሃገር ሓያል ጸቕጢ ከም ዝወርድ ምግባር ዝኣመሰሉ ክስታት ኣቕሪቡ፣ መንግስቲ ኢትዮጵያ ሕጂ መጠንቀቕታ ይሰድድ ከም ዘሎ፣ እንድሕር ካብቲ ዝተጠቕሰ ተግባራት እተን ማዕከናት ዘይተቖጢበን ግና ኣብ ኢትዮጵያ ክሰርሓ ዘፍቅደለን ልቸንሳ ከሕድገን ከም ዝኾነ ኣጠንቂቑ ኣሎ። ነቲ ንልዕሊ ሓደ ዓመት ዝቐጸለ ኲናት ትግራይ ሰላማዊ ፍታሕ ንምንዳይ ብሕብረት ኣፍሪቃ ዝተመዘዘ ፕሬዚደንት ናይጄርያ ነበረ ኦሉሴጉን ኦባሳንጆ ምስ መራሕቲ ትግራይ ከም ዝተራኸበ ኣፈኛ ሓይልታት ትግራይ ጌታቸው ረዳ ብትዊተር ሓቢሩ። ብዛዕባ ቀጻሊ ምዕባለታት ምስ መራሒ ትግራይ ዶክተር ደብረጽዮን ገብረ ሚካኤል ሰፊሕ ዘተ ከም ዘካየደ እውን ጌታቸው ረዳ ጠቒሱ ኣሎ። ፕሬዚደንት ኦባሳንጆ ኣብ ቀርኒ ኣፍሪቃ ሰላምን ምርግጋእን ንምምጻእ ሓቀኛ ጻዕርታት ይገብር ብምህላው ምስኡ ከም ዝተሓባበሩ ዝገለጸ ጌታቸው ኣብቲ ጽሑፉ ክልቲኦም ኣብታ ሃገር ሰላምን ምርግጋእን ንምስፋን ርክባቶም ክቕጽሉ ተሰማሚዖም ካብ ምባል ሓሊፉ ግን ዝርዝር ናይቶም ዝተዛረቡሎም ዛዕባታት ኣየነጽረን። እዚ ከምዚ ኢሉ እንከሎ ድማ ኣብ ዝተፈላለዩ ግንባራት ይግበሩ ዘለዉ ውግኣት ቀጺሎም ከም ዘለዉ ይሕበረሉ ኣብ ዘሎ ግዜ ሕጂ ወጺኡ ዘሎ ሓበሬታ ከም ዘነጽሮ ሓይልታት ትግራይ ንከተማ መሃል ሜዳ ከም ዝተቖጻጸሩ ሓቢሮም። ብኻልእ ወገን ድማ ንከተማ ዶግሎ እውን ሒዞማ ከም ዘለዉ ሓይልታት ትግራይ ሓቢሮም ኣለዉ። ፌስቡክ ናብ ክፍሊ ፖሊስ ሎስ ኣንጀለስ ኣብ ዝጸሓፎ መልእኽቲ ኣብ ልዕሊ ተጠቀምቲ እቲ ማሕበራዊ መራኸቢ ዝኾኑ ውልቀ ሰባት ስለላ ንምክያድ ናይ ሓሶት ሕሳባት ምጥቃም ደው ከብል ጸዊዑ። እዚ መተሓሳሰቢ ዝቐረበ ድማ ፖሊስ ኣሜሪካ ገበናት ንምጽራይ ንጥፈታቱ ንምቅልጣፍ ምስ ትካል ቴክኖሎጂ ብምትሕብባር ናይ ተጠቀምቲ ዳታ ይፍትሽ ምዃኑ ዝሕብር ጸብጻብ ብዘ ጋርዲያን እትበሃል ማዕከን ምስ ተቓልዐ እዩ። ፌስቡክ ስኑዓት ዝኾኑ ሕሳባት ምኽፋትን ምጥቃምን ብጥብቂ ከም ዝኽልክል እዩ ዝገልጽ። እዚ ዝኾነሉ ምኽንያት ከኣ ሰባት ንሓድሕዶም ዝተኣማመኑሉን ተሓታትነት ዘለዎን ውሑስ ኩነታት ንምፍጣር ብዝብል እዩ ክብል የረድእ። ክፍሊ ፖሊስ ሎስ ኣንጀለስ ኣባላቱ ብኦንላይን ኣብ መስርሕ መርመራ ገበናት ዝሕግዝዎም ስኑዓት ሕሳባት ንክኸፍቱ ዘተባብዑ ፖሊሲታት ከም ዘለውዎ ፌስቡክ ኣብ ዝጸሓፎ ደብዳበ ሓቢሩ ኣሎ። ኣብቲ ምክትል ፕሬዚደንት ፌስቡክ ሮይ ኣውስቲን ዝጸሓፎ ደብዳበ ሕጋውነት እዞም ፖሊሲታት ንክፍሊ ፖሊስ ሎስ ኣንጀለስ ዝምልከት እኳ እንተኾነ ኣባላት ፖሊስ ግና ኣብ ናትና ኣገልግሎት ሕሳብ ንምኽፋት ብፖሊሲታት ፌስቡክ ክግዝኡ ኣለዎም ኢሉ ኣሎ። ሃገረ ኬንያ ምስጢራውያን ኣፍቀርቲ ድሕሪ ሞት ኣፍቃሪኦም ክወርሱ ዝገብር ልምዲ ብሕጊ ክትእግድ ምብጋሳ ብዙሓት ዜጋታት ነቲ ተበግሶ ብሓጎስ ከም ዝተቐበልዎ ተገሊጹ። ብመሰረት እዚ ብኣባል ባይቶ ፒተር ካሉማ ዝተላዕለ እማመ ድሕሪ ሞት በዓል ሓዳር ናይ ምውራስ መሰል ዝህልዎም እቶም ብሕጋዊ መርዓ ዝተወልዱ ቆልዑ ጥራይ ክኾኑ እዮም። በዚ ድማ ሃብቲ ምስጢራዊ ኣፍቃሪአን ክወርሳ ዝጽበያ ኣፍቀርቲ ዝኾነ ዝወርስኦ ሃብቲ ኣይክህልወንን እዩ። ብዙሓት ኬንያውያን ድማ በዚ እማመ ከም ዝተሓጎሱ ብኦንላይን ሓጎሶም ይገልጹ ኣለዉ። ብዙሓት ከኣ ድሕሪ ደጊም ጠኒሰ እንዳበላ ዘይረሃጻሉ ሃብቲ ዝግሕጣ በለጸኛታት ኣይክህልዋን እየን፣ ወረስቲ ሕጋውያን ቆልዑ ጥራይ እዮም ክብሉ ብመንገዲ ማሕበራዊ ገጻት ኢንተርኔት ሓጎሶም ይገልጹ ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።